ሕቡራት መንግስታት ኣሜሪካ ኣብ ልዕሊ እቲ ኣብ የመን ዘሎ ብኢራን ዝድገፍ ዕጡቕ ጉጅለ ሑቲ እትገብሮ ዘላ መጥቃዕትታት ተሐይለሉ ኣብ ዘላ እዋን፣ ከምኡ ድማ ትራምፕ ኣብ ልዕሊ እቲ ዕጡቕ ጉጅለ ዝግበር መጥቃዕትታት ሓይሉ ንኽቕጽል ትእዛዝ የሕሊፍሉ ኣብ ዘሎ እዋን፣ ኣሜሪካ ናብ ቀይሕ ባሕሪ ነፈርቲ ውግእን ሄሊኮፕተራትን እትስከም ካልኣይቲ ዓርሞሸሽ መርከብ ኲናት ኣዋፊራ ምህላዋ ተገሊጹ። እታ USS ካርል ቪንሰን ዝተሰምየት መርከብ ኣብ ጎኒ እታ ናብ ቀይሕ ባሕሪ ካብ እትዋፈር ነዊሕ ኣቑጺራ ዘላ USS ሃሪ S ትሩማን እትበሃል ነፈርቲ ውግእ እትስከም ናይ ውግእ መርከብ ክትስለፍ ኮይና፣ ካብ ዞባ ሰላማዊ ውቅያኖስ ናብ ዞባ ማእከላይ ምብራቕ ድማ ግዒዛ ኣላ። ምምሕዳር ዶናልድ ትራምፕ ካብ 15 መጋቢት ኣትሒዙ ብዘመሓላለፎ ትእዛዝ፣ ነፈርቲ ውግእ ኣሜሪካ ካብ ቀይሕ ባሕርን ህንዳዊ ውቅያኖስን ሰላማዊ ውቅያኖስን ተበጊሰን ኣብ ልዕሊ ኣብ የመን ዝርከብ ብኢራን ዝድገፍ ዕጡቕ ጉጅለ ሑቲ ጽዑቕ ደብዳብ የካይዳ እየን ዘለዋ። ንሑቲ ግብረ ሽበራዊ ጉጅለ ኢሉ ዳግማይ ናብ ዝርዝር ግብረ ሽበራ ዘእተወ ዶናልድ ትራምፕ፣ ናይ ኣሜሪካ ናይ ንግዲ መራኽብ ከምኡ ድማ ናይ መሓዙት ኣሜሪካ ዝኾና ናይ ንግዲ መራኽብ ብቀይሕ ባሕሪ ብዘይ ስግኣት ክጓዓዛ ክኽእላ ኣለወን ብዝብል መትከል ኣብ ልዕሊ ሑቲ ዝግበር መጥቃዕትታት ክዛይድ ምዃኑ መብጽዓ ኣትዩ ዘሎ ኮይኑ፣ ሑቲ እንድሕር እቲ ተግባራቱ ዘየቋሪጹ ድማ ኣብ ልዕሊኡ ክሳብ ደምሳሲ ዝኾነ ሰፊሕ መጥቃዕቲ ክእዝዝ ከም ዝኽእል እዩ ዘፈራርሕ ዘሎ። ንሑቲ ከም እትድግፍ ዝንገረላ ኢራን እውን ኢዳ እንተዘይስሒባ ኣሜሪካ ኣድላይ ስጉምቲ ክትወስደላ ምዃና ትራምፕ ኣጠንቂቑ እዩ ዝርከብ። ሕቡራት መንግስታት ኣሜሪካ ኣብዚ ዝሓለፈ ሰለስተ ሰሙናት ጥራይ ኣብ ልዕሊ ሑቲ ናይ የመን ብዘካየደቶ ደብዳብ ነፈርትን ሚሳይላትን ብርክት ዝበሉ ሲቪላውያን ህይወቶም ዝሰኣንሉ ዕንወት ዘውረደ መጥቃዕቲ ገይራ ነይራ እያ። ሑቲ ኣብ ቀይሕ ባሕሪ ኣብ ዘካየዶ መጥቃዕቲ ብውሕዱ ን103 መራኽብ ዕላማ ክገብር እንከሎ፣ ሓያለ ካብኣተን ከቢድ ጉድኣት ወሪድወን እዩ። ሰለስተ ድማ ሙሉእ ብምሉእ ጥሒለን እየን። ብሰንኪ እዚ ናይ ሑቲ መጥቃዕቲ ኣህጉራውያን ኩባንያታት ምውፋር ናይ ንግዲ መራኽብ ጉዕዞታተን ብደቡብ ኣፍሪቃ ክቕይራን ንድሕነተን ካልእን ተወሳኺ ኣማኢት ሚልዮናት ዶላራት ክኸፍላን ተገዲደን እየን። ኤርትራ ምስ ቀይሕ ባሕሪ ብዝተሓሓዝ ካብ ኢትዮጵያ ዝመጻ ዘሎ ስግኣታት ንምብዳህ ዲፕሎማስያዊ ጻዕርታት ኣብ እትገብረሉ ዘላ እዋን፣ ምስ ግብጽን ስዑዲ ዓረብን ርክባታ ኣዛይዳ ምህላዋ ተገሊጹ። ሓንቲ ኣፍሪካን ኢንተለጀንስ እትበሃል ቅድሚ ሕጂ ዘይተዘርግሐ ጸብጻባት እትዝርግሕ መርበብ ሓበሬታ፣ ብዛዕባ እዚ ኤርትራ እትገብሮ ዘላ ዲፕሎማስያዊ ጻዕርታት ኣመልኪታ ዘርጊሓቶ ኣብ ዘላ ጸብጻብ፣ ኤርትራ ናይ ኢትዮጵያ ናይ ባሕሪ ባህግታት ንምብዳህ ኣብ ጉዳይ ጸጥታ ቀይሕ ባሕሪ ካብ ስዑዲ ዓረብን ግብጽን ደገፋት ትሓትት ምህላዋ እያ ገሊጻ። ኣብቲ እዛ ማዕከን ዘርጊሓቶ ዘላ ጸብጻብ፣ ኣብ ዝሓለፈ ቀረባ እዋን ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ናብ ስዑዲ ዓረብ ምብጻሕ ኣብ ዝገበረሉ እዋን፣ እቲ ንኤርትራ ምስ ቀይሕ ባሕሪ ብዝምልከት ብወገን ኢትዮጵያ ዝመጻ ዘሎ ስግኣታት ከም ዝተዘተየሉ፣ ኣብቲ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ናብ ወራሲ ዓራት ንግስነት ስዑዲ ዓረብ መሓመድ ቢን ሰልማን ዘብጽሖ ናይ ፕሬዚደንት ኢሳያስ መልእኽቲ ድማ፣ ኢሳያስ ንልኡል መሓመድ ቢን ሰልማን ነቲ ቤት ምኽሪ ቀይሕ ባሕሪ ዝበሃል ሸሞንተ ምስ ቀይሕ ባሕሪ ዝዳወባ ሃገራት ዝጥርንፍ ኪዳን ንኸበራብር ጻውዒት ከም ዘቕረበ ተገሊጹ ኣሎ። ኪዳን ቀይሕ ባሕሪ ዝበሃል ምስ ቀይሕ ባሕሪ ንዝዳወባ ሃገራት ዝጠርነፈ ውድብ ሸሞንተ ሃገራት ዝጠርነፈ ኮይኑ፣ እተን ሃገራት ከኣ ኤርትራ፣ ሱዳን፣ ጅቡቲ፣ ሶማል፣ ግብጺ፣ የመን፣ ዮርዳኖስን ስዑዲ ዓረብን እየን። ኢትዮጵያ ምስ ቀይሕ ባሕሪ ዘይትዳወብ ክንሳ ኣብዚ ውድብ ክትጥርነፍ ኣብ 2023 ሕቶ ኣቕሪባ እኳ እንተነበረት፣ ክሳብ ሕጂ ግን ናብዚ ውድብ ኣይተጠርነፈትን። እዚ ሸሞንተ ኣባላቱ ብኣካል ተራኺበን ዘይፈልጣ ውድብ፣ ኣብ ዝሓለፈ ዓመታት እታ ቀንዲ ኣብዚ ውድብ ብብዝሒ ክትዋሳእ ዘይጸንሐት ሃገር ኤርትራ ኮይና፣ ሕጂ ግን ምስ ባህጊ ባሕርን ወደብን ኢትዮጵያ ብዝተሓዝ ንዝገጥማ ዘሎ ናይ ጸጥታ ስግኣታት ንምብዳህ ደገፍ ስዑዲ ዓረብ ተናዲ ምህላዋያ እዛ ማዕከን ጸብጺባ ዘላ። ኣብዚ ዝሓለፈ ቀረባ እዋን ምስ ሃገራዊት ጋንታ ቅድድም ብሽክለታ ኤርትራ ብምዃን ብሉጽ ብቕዓት ከርኢ ዝጸንሐ ኤርትራዊ ተቐዳማይ ሚልክያስ ማእከለ ምስ ጀርመናዊት ኮንቲነንታል ጋንታ ባይክ ኤይድ ንኽጽንበር ተሰማሚዑ። ከም ዝከር ወዲ 19 ዓመት ሚልክያስ ማእከለ ኣብ ናይ ትሕቲ ዕድመ ጸወታታት ንሃገራዊት ጋንታ ኤርትራ ወኪሉ ብሉጽ ብቕዓት ከንጸባርቕ ዝጸንሐ ኮይኑ፣ ኣብ ዝሓለፈ ወርሒ ለካቲት ኣብ ዙር ኣልጄርያ ድማ ኣብ ሻድሻይ መድረኽ ቀዳማይ ደረጃ ብምሓዝ ኣብ ኣዒንቲ ዓበይቲ ክለባት ዓለምና ከእትዎ ዝኸኣለ ብሉጽ ብቕዓት ኣመዝጊቡ ነይሩ እዩ። ሕጂ ድማ እታ ኣብ ዓበይቲ ውድድራት ዓለምና እትሳተፍ ጀርመናዊት ክለብ ባይክ ኤይድ ኣካላ ክትገብሮ ከተዘራረቦ ድሕሪ ምጽናሕ፣ ኣብ መንጎ ክልቲኦም ስምምዕ ተበጺሑ ምስታ ክለብ ፈሪሙ ምህላዉ ዕላዊ ኮይኑ ኣሎ። ኢትዮጵያ ምስ ሕብረት ኤውሮጳ ብዝገበረቶ ስምምዕ መሰረት ካብ ሕብረት ኤውሮጳ ናይ 240 ሚልዮን ዩሮ ደገፍ ክትረክብ ኣብ ስምምዕ ተበጺሑ። እቲ ብመንገዲ ዓመታዊ ዝተፈላለየ ደገፋት ዝገብር ናይ ሕብረት ኤውሮጳ ፕሮግራም ተገይሩ ዘሎ ደገፍ ብመሰረት ናይ 2024 መደብ ንኢትዮጵያ 240 ሚልዮን ዩሮ ደገፍ ክወሃብ ኮይኑ፣ እቲ ዝወሃብ ደገፍ ድማ ኣብ ሕርሻ፣ ኣብ ንግዲ፣ ኣብ ዲጂታላውነት፣ ኣብ ምሕደራ፣ ኣብ ርጉእነት፣ ኣብ ጥዕና፣ ማሕበራዊ ቆጠባዊ፣ ኣብ ምዝንባል ዝርከብ ህዝቢ፣ ከምኡ ድማ ኣብ ቆጠባዊ ዕድላት ናይቲ ሃገር ክዋፈር ምዃኑ ተገሊጹ ኣሎ። ሚኒስተር ፋይናንስ ኢትዮጵያ ኣሕመድ ሽደ ነዚ ሕብረት ኤውሮጳ ንኢትዮጵያ ገይርዎ ዘሎ ሓገዝ ኣመልኪቱ ሂብዎ ኣብ ዘሎ መግለጺ፣ ንናይ ሕብረት ኤውሮጳ ሓገዝ ድሕሪ ምምስጋን፣ እቲ ሕብረት ኤውሮጳ ገይርዎ ዘሎ ሓገዝ ኢትዮጵያ ኣብ መዳይ ዲጂታላውነት እትገብሮ ዘላ ሕዳሰታት ክሕግዝ ምዃኑ፣ ኣብ ጥዕና፣ ትምህርትን ሕርሻን ድማ ክወፍር ምዃኑ እዩ ገሊጹ ዘሎ። ከም ዝፍለጥ ሕብረት ኤውሮጳ ዓመታዊ ንኢትዮጵያ ዝተፈላለየ ሓገዛት ይህባ እዩ። ገለ ካብቲ ዝወሃብ ደገፋት ልቓሕ ኮይኑ፣ ከምቲ እዚ ሕጂ ተዋሂቡ ዘሎ 240 ሚልዮን ዩሮ ዝበጽሕ ደገፍ ድማ ዝበዝሕ እዋን ህያብ ከም ዝኾነ እዩ ዝግለጽ። ብወገን ሕብረት ኤውሮጳ ናይ ሕብረት ኤውሮጳ ኣምባሳደር ሶፊ ነዚ ተገይሩ ዘሎ ስምምዕ ኣመልኪታ ኣብ ዝሃበቶ መግለጺ፣ እዚ ሕብረት ኤውሮጳ ንኢትዮጵያ ገይርዎ ዘሎ ሓገዝ መርኣያ ናይቲ ኣብ መንጎ ኢትዮጵያን ሕብረት ኤውሮጳን ዘሎ ሓበራዊ ራእይ ዘለዎ ሽርክነት እዩ ክትብል ሓቢራ። ዝሓለፈ ዓመት ኣብ ወርሒ ጥቅምቲ ኣብ ትግራይ ከተማ ወቕሮ ኣብ ልዕሊ መርዓቱ ኣብ ራብዓይ መዓልቲ መርዕኡ ናይ ቅትለት ገበን ዘፈጸመ መርዓዊ ጉዳዩ ክርኢ ብዝጸንሐ ቤት ፍርዲ ንሕልፈት ብጽኑዕ ንኽእሰር ፍርዲ ተዋሂብዎ። እቲ ኣብ ልዕሊ መርዓቱ ገበን ቅትለት ዘፈጸመ ብርሃነ ገብረ ጨርቆስ ዝተባህለ ተወላዲ ከተማ ወቕሮ ዝኾነ መንእሰይ፣ ኣብ ዝሓለፈ ዓመት ኣብ ራብዓይ መዓልቲ መርዕኡ እዩ ነታ ሊድያ እትበሃል መርዓቱ ቀቲሉ ኣብ ትሕቲ ቀይዲ ኣትዩ ጉዳዩ ክምርመር ዝጸንሐ። ኣብ ከተማ ወቕሮ ጉዳዩ ክርኢ ዝጸንሐ ማእከላይ ቤት ፍርዲ ዞባ ምብራቕ ድማ ትማሊ ኣብ ዝወዓለ መጋባእያ ብቐዳማይ ደረጃ ቅትለት ገበነኛ ኮይኑ ከም ዝተረኽበ ድሕሪ ምውሳን ንዕድመ ልክዕ ወይ ድማ ንሕልፈት ብጽኑዕ ንኽእሰር ውሳነ እዩ ዘሕለፈ። እዚ ሕጂ ንሕልፈት ክእሰር ተፈሪዱ ዘሎ ገበነኛ ቅድሚ መርዕኡ ኣብ ኣዲስ ኣበባ ክነብር ዝጸንሐ ከም ዝኾነ፣ ቅድሚ ሕጂ ዝኾነ ናይ ገበን ድሕረ ባይታ ዝጸንሖ ከም ዘይነበረን፣ ምስታ ኣብ ከተማ መቐለ ትነብር ዝነበረት መዋቲት መርዓቱ ሊድያ ኣለም ስነ ስርዓት መርዓ ድሕሪ ምፍጻሙ ኣብ ራብዓይ መዓልቲ እዩ ናብ ሓሙስ 7 ጥቅምቲ ኣብ ዘውግሕ ለይቲ ሓኒቑ ከም ዝቐተላ ተገሊጹ ዝነበረ። ንጽባሒቱ ንግሆ ኣጋ ወጋሕታ ባዕሉ ንኢዱ ፖሊስ ከም ዝሃበ እውን ኣብቲ ሽዑ ወጺኡ ዝነበረ ዜና ተሓቢሩ ዝነበረ ኮይኑ፣ እዚ ሕጂ ንሕልፈት ተፈሪዱ ዘሎ ኸኣ ኣብ ትሕቲ ቀይዲ ድሕሪ ምእታዉ ብተደጋጋሚ ህይወቱ ከጥፍእ ዝተፈላለየ ፈተነታት እኳ እንተካየደ፣ ፖሊስ ብዝገበሮ ክትትልን ሓለዋን ግን ብህይወት ጸኒሑ ሕጂ ንሕልፈት ተፈሪዱ ምህላዉ ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።